ፍቅሪ ምልማድ ክብሉ ሰሚዕኻ ትፈልዶ ንዓዩን ከም ገጢሙ ንበጃኻ ዘይሓሰብካዮ ኣይተርከቢ ነገሩ ከምዚ ክወርደን ኢለ ፈፂመ ሓሲበ ኣይፈልጥን ሃንደበት ሞባይል ምስ ወድቐት ከይረኣያ ረጊፁ ምስ ሰበራ ኣብ ኣገዳሲ ዘረባ ስለ ዝነበርኩ ብሕርቃን ዝኣክል ነዲረ ምስ ተዛረብክዎ ከይዓጠጠ ድፍእ ኣቢሉ ንምስከደ ኣነ ነግራብን ሓያል ይብል ነይረ እሞ ካባይ ዝከደደ ስለ ዝረኸብኩ በቲ ሓደ የቅሬታ ዘይምሕታቱ በቲ ካልእ ድማ ጉዳይ ሞባይል ስለ ዘተሓሰበኒ ጉየ ከርክቦን ታክሲ ሒዙ ቁልሕ ከበለኒ ክኸይድ ሓደ ይኸውን በቃ ብከምዚ ኣጋጣሚና ተላሊና ግና ናይ ዕድል ነገር ድዩ ወላ ፅሕፍቶ ኣብቲ ስርሒ ቦታ ዳግማይ ክርኢ ክኢለ እቲ መጀመርታ እኳ ኣየለን ነይሩ ምዃነ ተበዳሊ እምበር በዳሊ መዓስ ይዝክር ኮይኑ ኣፅፋሪ ኣብልሄ ክጥሕሮ እንዳበልኩ ግና መሳርሕተይ ኣትግደፊ ወዲ ኣምናይ ምስ በሉኒ ኣቦ ሓጎታቱ ክሳብ ዝረኣዩ ሕራሕራይ ጌሩ ጉንዲ እዝኑ ርኤ ክፀፍኦ ዝሓሰብኩ ብቀሊሉ ሓሊፉሉ እንታይቲ ኮይነ እዚ እሞ ከዓ ኣብ ልዕለይ ኢዳ ተልዕል ብምባል የአገር ጌሩ ወፂ ከይዱ ክልተይና ኣይንሕሾ ኣይንሓምቆይና ኣነ ሓራቕ ወስ በሃልተ ንሱን ከምኡ በቃ ናይ ኣቦኡ ሃብቲ ኮርስ እንተኮይኑ ካብ ታሕቲ ጀሚሩ እንዳለዓለ ክመፅእ ከም ዘሎ ስለ ዝተነገረዩ ንመጀመርታ ግዜ ናብቲ ቦታ ስራሕ መፅኡ ግና ብነገር ደኣ ተቐቢለ እምበር ብዝኾነ ካብታ መዓልቲ ኒኖ ኣንጭዋን ድሙይና ኮይና ሞባይለይ ናይ ሰበርካ ከፈል እንተበልኮ ምሽ ከፍለኪ ናይዛ ፀፋዓ ክንከርእኪ እንዳበለ ፈኪሩለስ ከምታ ዝበላ ተኸኽ ኣቢሉኒ ንኣይ ዝተኣዘዘ ሻሂ ገለ ይውስኸሉ ወይ ደፍኦ ነቲ ስራሕ ዝዋልኮ መፅኡ ኣበላሽዎ ኸይድ ሳይክለይ ኣንፊሳ ኣታ ክንደይ ኢለሞ ክፅብፅቦ ግና ኣነውን ሰናፍ ኣይኮንኩን ኮነ ኢለ ዘበሳጭዎም መሳርሕትና ከይተረፉ እንተይም እዚኦም ወይ ተዓሪቆም ኣይዕረቑ ወይ ድማ ተባኢሶም ኣይበኣሱ እንዳበሉ ወትሩ ከም ተላገፂኦም ንስኻ ድማ ፀገም ርኢኻ ትሕግዘን ነርካ ናይ ገዛ ክራይ ሓሊፉካስ ኣስቤዛ ትገዝኣልና ወዲ ርኽባት ከለኻ ንኣይ ክትረክብ ክትርኢ ከርተት ኢልካይኻ እትፈለማ ካብ ሓሊት ተበጊስካ ከምኡ ትገብር ዘለኻ ዝመስለን ነይሩ መሓዛይ ግና ኣሻደኺ ንስኺ ቁርብ ክተመዛዝን ዘትፍተኒ እንታይ ደልዩ የመላልሰሎ ክንደይ ደለይቲ ከልኦ ደድሕረኽ ዘብዘብ ዘብሎ ዘሎ ስለ ዝፈተኪ ምስ በለትኒ ኣመልኳ እንተተፀገምኩ ብከምዚ ኸማኻ ሓላይ ፈታይ ሰፈቃር መፍቃሪ ግና ይሕጊስኒ ለበዩን ደንጊጹ ኢልካዩ መዓጾ ክኸፍተሉ ደሞ እንዳበለ ከሎ ግና ምስ ወዲ ኣምና ተላለየ ከምቲ ዝበልኩኻ ሓውን ሓሰረን እኳ እንተነበርና ድሕሪ ግዜ ግና ቀረርብና እንዳተለወጠ መፅኡ ሓቂ ዘረባ ሓራቕን ዋእያ ዘላቶ እምበር ንሱን ከምዚ ኸማኻ ፈቃር ሰብ እዩ ምናልባት ገንዘብ ከም ድሌቱ እንዳረኸበ ስለ ዝዓበየ ዝርኣይ ነገር ብዓይኒ ገንዘብ እንዳዓቀነ ክብራት ወዲ ሰብ ብኡመን ፀይቀ ስለ ዝነበረ ንሱ ኣበላሽዎ ክኸውን ይኽእል እዩ ካብ ዝገርመካ ሓደ ግዜ ብዓይኒ ኣብ ሓደ ጣውላ ኣሽሓት ገንዘብ ከፍ ኢሉ ክወፅእ ተዓዚበ ኣለኹም ናይ 2 ዓመት ገዛ ክራይ ዝኸውን ገንዘብ እኮ እዩ ብጣዕሚ ስለ ዘበሳጨውኒ እንታይ ደኣ ምስ በልክዎ ንዓኹን እንተደሊኺ ዋጋኺ ተሚንክ ንገረኒ እሞ ክገዝኣኪ ብምባል መኪኑ ኣልዒሉ ካብ ቅድሚ ዝተሰወረ ሽኡስ እዚ ወዲ ደኣ ንእስነት ኣይወፃን ስለ ዝበልኩ እንዳፀርፀርኩ ንመሓዘን ምስ ነገርክዋ ብዛዕባ ካልእ ዘይበሰለ ሰብ ምዝራብ ገዲፍኪ ብዛዕባኻ ክሓስብ ነጊራትኒ በዛ ኣጋጣሚ ክነግረካ ከዓ መሓዘይ ብጣዕሚ ተክብረካ ምሳኻ ፍቅሪ ከጅምር ካብ ሓደ 100 ግዜ ተኩትኻልናያ ብዝኾነ ነዚ ኩሉ ጎነፅ ግና ብጣዕሚ ዝሓልለይ ተመሲሕን ኣይተመስሓኩን ኣረጋጊፁ ምሳ ሒዙለይ መፅእ እሞ በዓሉ መሓብ ከም ጉርዶ ስለ ዝቀፅሮ ከይትረግርዋ ኢሉ ብመሳርሒ ተገይሩ ይቐብለኒ ስርሒ ምውዳእ ምስ ዝዓበየኒ መፅኡ ይሕግዘኒ ብገለ በኸየ ከም ዘለኹ እንተስተብሒሉ ክሓተኒ ዝተሳዕረ ኮይኑ ስለ ዝስምዖ ወላውን ገፁ ጠቢሉ ገለ ተፀጊሙ ይሰምዓኒ እሞ ብፍላይ ሰብ በዲሉኒ እንተኮይኑ ተባኢሱ ግድን ክመፅእ ኣለዎም እንዳበልናውን እቲ ስራሕውን ዝያዳ ንክልቴና እንዳቀራረበና ስለ ዝመፀ ከይተረድኦ ከይፈትወኒ ጀሚሩ ምስ ዝኾነ ወዲ ብጌጋ እንተርእኒ የንፀርፅር ገለ ሃሌቱን ተቀዲሑ ዘይውዳእ ከምቲ ንስኻ ፅምኢልካ ትሰምዓኒ ይሰምዓኒ
የዘናግኣኒ ስራሕ ፀኒሕና ብመኪኑ ኣርሒቑ ወሲዱ ንፋስ ወሲድና ንመፅእ ገጽካ ምስ ረኣኹ ግና መንፈሰይ ይኩን ህልና ይተሃወሰኒ ነውሪ ዝፈጸምኩ ኮይኑ ይስምዓኒ እንተይ ዝኾን ዘለኹ እንዳበልኩ ደጋጊመ ነፍሰይ ክኣግት ንኣኻ ካይቀይም ጽኢረ ግና ይተዓወትኩን እኳ ደኣ በንጻሩ ሓደ ጊዜ ብሓባር እንዳሰሓቕና ኣብ ማእኸል ጎደና ኣስኪርም እንዳላሓስና ረኺብካና ኣቤት ሽኡ ገጽካ መሲልዎ ዝነበረ መዓርኽንዶ ምሕራካ ብጣዕሚ ኣደንቂስካኒ እቲ ሽዑ ግና ብስራሕ ኣምሲልና ከፋኑቲ ኢሉ እግሪ መንገድና ናብቲ እንዳ ኣይስክሪም ተኣሊና እምበር ብመደብ ወፂና ኣይኮናን ሽዑ ዘለካ ሃይሊ ኣኻኺብካ የፍቅረኪ ናተይ ናሓላለየኩኒ ኢልካ ሓቲትካኒ መሓዛይ ምስ ኣካፈልክዋ ስምዕዮ ሓንጎፋ ኢልኪ ተቐቢልላትኒ ለበይ ግና ሙሉእ ብምሉእ ኣይኣመን ክንስኾነ ከዓ ቀጢፈ ክቕበለካ ዘይመረፅኩም ኮይኑን ናይ በይነ ግዜ ወሲደ ርሒቐ ከሰላስል ምስ ጀመርኩም ንስኻ ዘይኮንካ ናፊካኒ ወዲ ኣምናዩ ቆየቁኡ ላግፅኡ ቁጥዑ ሓቂፉ ክስእመኒ ከሎ ክንደይ ኢሎሞ ክዝርዝር ብመንፀር ድማ ንስኻ ደንቂስካኒ ንዓይ ክትብል ዘጥፋዕኻይ ግዜ ስለዝተረኣየኒ ኣምሪረ ክሳብ ዓይነ ተጎልጊሉ ዝወፅእ ናብኣ ክሓዘንኩም በቃ ሓንቲ ክብላ ዝኽእል ነገር ኣይተሓዘለይ ጥራሕ እዩ ከምቲ ዘፍቀርካኒ ኣፄፈታ ፍቅሪ ክምልሰልካ ክንደይ እኳ ደስ ምስ በለኒ ግና ፍቅሪ ምልማድ ምሽ ዝበሃል እንሆ ከዓ ኣንጨዋን ድሙ ዝነበርና ሰባት ኣላሚዱስ ተፋቂርና ከማን ሓቀ ዘረባ ኣብ መንጎኹም ምስ ተቐርቀርኩ ሓፂር ክጠፍእ ብኣልዩ ካብ መሓዘ ሰሚዑ ሓቒፉ ኣትሪፉኒ እንታይ ክብል ኢለ ዘጠመትካ ጠምት ዝሓሰብካ ሕሰብ ናትካ ዘይኮነ ነገር ኣይናትካን እዩ እቲ ብፀሓዮ ዝበለከ ኢኻ ትበፅሖ ስለዚ ዘይሓሰብኮ ፍቕሪ ሂቡንስ ህጉስ ናብራ ክጅምር ይቀራረብ ኣለኹም ኣብ መና ከዓ ባሕሪ ጠባይ ወደይ ስለ ዝቀየርክዮ ኮርዒልኪ ተሓግዙ ክኢሉ መሪቆኒ እዩ ትርጉም ገንዘብ ካባይ ተማሂሩ እዩ ኣነ ገና ደሞዝ ከይተኸፍል ከለኹ ኩላም ብቦታን ከተሕዘኝ እዘብ ስለ ዝነበረ ሰብ እንተ ኮይኖም ዓረክ እንደዚ ብገንዘብ ዝጭነቕ ይብል ነይሩ እሞ ኣብኡ ኩሉ ምስ ከልኦ ከማና ተራ ተኸፋሊ ምስ ኮነ ብእግሪ ወይ ብኣቶስ ምንቅስቓስ ምስ ኮነ ናተይ ኣካይዳ ክኸይድ ስለ ዝነበሮ መሓር ባይሉ ግርም ተመክሮ ወሲዱ እዩ ንዝተፀገሙ ይሕግዝ ንሰብ ከዓ ክብሪ ይህብ ገለ ኣበይ መመሕያሽ እዩ እንተና እሞ ከም ንግስቲ ዝከናኸነኒ ከይትቀንዕ ወይ ከይትኮርዳ እምበር ንስኻ ዋላ እኳ ፈቃር እንተኾንካ ነዚ ሓላለየ ዝዳረገ ፍቅሪ ግና የለን ንሱን ኣይ ኢሉ ካብ ሰማይ ዝተለኣኸ ፍጥረት እዩ ኣነ ድማ ንኡ ከምቲ ንግስቲ ዝገብረኒ ንጉስ ገብረ ንሓዋር ድማ እምንቲ ኣፍቃሪት በዓልቲ ሓዳር ክኸውን እንተ ንስኻ ግና ዝፈትዎ መሓዛይ ሓወኻ ስለቲ ኣብ ግዜ ሽግረይ ፀገመይ እንታይ ነቲ ከንኣካ ኣብ ጎኒ ደው ዝበልካ ብልቤ ደጊመ ደጋጊመ ዘመስግነካ ምናልባት ምስ መሓዛይ ርክብ እንተትጅምሩ ጥኢቲ ሰብ ስለ ዝኾነት እሞ ከዓ ተጎዲእኻ ከም ዘለኻ ስለትፈለጥ ፅቡቅ ነይሩ ሕጂ እውን ስለቲ ምሳኻ ዝነበረ ግዜ ሂወት ብልቢ እንዳመስገንኩ ሂወትካ ክትመርሕ እምበር ምናልባት ኢኻ ግዜኻ ከይትከስር ሓደራኻ ፍቅሪ ስምዒት እዩ ናይ ፍቅሪ ስምዒት ክትቋፀር ዝከኣል እንተዝኸውን ኣበሞ ካብ ትፈትወካ ሃፍትኻ ዝኸፍእ ካብታ ብልቢ ዘፍቅራ ሰብ ኣንቢቡ ክሳብ ዘውፅኣሉ ነቲ ከባቢ ብኣብያት ክልተ ገበሮ